ኦሎምፒካዊ ኣትሌት ዘርእሰናይ ታደሰ ኣብቲ ንፈለማ ግዜ ሽሙን ሽም ሃገሩን ዘድመቐሉ ናይ 10,000 ሜትሮ ውድድር ብሉፅ ውፅኢት ምስ ብሉፅ ግዜ ከመዝግብ ብምኽኣሉ ደጊሙ ድሕሪ 12 ዓመት ኣብ መድረኽ ኦሎምፒክ ክድይብ ከም ዝኽእል ብብዙሓት ክኢላታት ዓውዲ ተገሚቱ። ኣብ 2004 ከተማ ኣቴንስ ኣብ ዘአንገደቶ ውድድር ኦሎምፒክ ኣብ በኹሪ ተሳታፊኡ ተሸላሚ ነሓስ መዳልያ ዝኾነ ኣትሌት ዘርእሰናይ ታደሰ ዝሓለፈ ሰሙን ኣብ ሕቡራት መንግስታት ኣሜሪካ ኣብ ኡጋንዳ ኣብ ዝተኻየደ ውድድር 10,000 ሜትሮ ብ27 ደቂቕ ውድድሩ ድሕሪ ምዝዛሙ እዩ እዚ ዓይነት ግምት ዝወሃቦ ዘሎ። እቲ ንውድድር 5,000ን 10,000ን ሜትሮ ከም ድላይ ተቆጻጺርዎ ዘሎ ሶማላዊ እንግሊዛዊ ሞ ፋራሕ እዩ ተዓዊቱሉ። ዘርእሰናይ ታደሰ ካብዚ ብሉጽ ኣትሌት ሽዱሽተ ካልኢታት ጥራይ ደንጊዩ ውድድሩ ምውድኡ ካልእ ኣቓልቦ ክስሕብ ብዝኸኣለ ተርእዮ ኮይኑ ኣሎ። ዘርእሰናይ ታደሰ ኣብ ኦሎምፒክ ለንደን 2012 ኣብ ውድድር 10,000 ሜትሮ ድሕሪ ምውድዳሩ ነዚ ርሕቐት ብዝግባእ ክሰርሓሉ ይጸንሐን። ተደጋጋሚ ናይ ፍርቂ ማራቶን ውድድራት ከካይድ ድሕሪ ምጽንሑ ኣብ ሓጺር ግዜ ናብ ትራክ ተመሊሱ ብሉጽ ኣብ ኦሎምፒክ ሪዮ ከሳትፎ ዝኽእል ሚኒማ ምምዝጋቡ እዩ ኸኣ ኣቓልቦ ብዙሓት ክስሕብ ክኢሉ ዘሎ። ንጉስ ፍርቂ ማራቶን ብዝብል ቅጽል ስም ዝጽዋዕ ኤርትራዊ ኣትሌት ዘርእሰናይ ታደሰ። ዘርእሰናይ ኣብ ወርሒ 4 ናይዚ ዓመት ኣብ ቱርኪ ኣብ ዘካየዶ ናይ ፍርቂ ማራቶን ውድድር ነቲ ኣብ 10ን 15 ኪሎ ሜተር ክብረ ወሰን ዓለም ሒዙ ዘሎ ኬንያዊ ኮሞ ራሕሪሑ ካልኣይ ደረጃ ክሕዝ ምኽኣሉ ቅድሚ ሕጂ ንዝነበሮ ዝሑል ናይ ቅጽበታዊ ውድድር ዓቕሙ ብዝለዓለ ደረጃ ኣመሓይሽዎ ከም ዘሎ ዘመስክር እዩ። በዚ ኸኣ ኣብ ውድድር ኦሎምፒክ ሪዮ ሓደ ካብ ተጠመትቲ ኣትሌታት ክኸውን ኣኽኢልዎ ኣሎ። ዘርእሰናይ ታደሰ ናይ ቅድም ብቕዓቱ ናብ ንቡር ተመሊሱ ብምህላዉ ተሪፉ ኣብ ዘሎ ናይ ኣስታት ሰለስተ ኣዋርሕ ግዜ እኹል ምድላዋት ገይሩ ታሪኽ ኣቴንስ 2004 ክደግሞ ትጽቢት ናይ ብዙሓት ኮይኑ ኣሎ። ብተመሳሳሊ ምኩር ኦሎምፒካዊ ኣትሌት ተኽለማርያም መድሕን እውን ኣብዚ ውድድር 27 ደቂቕን 42 ካልኢትን ግዜ ብምህራብ መበል 14 ደረጃ ሒዙ ጸወትኡ ክዛዝም ምኽኣሉ ካልእ ንውድድር ኦሎምፒክ ሪዮ ከሳትፎ ዝኽእል ግዜ ዘመዝገበ ኤርትራዊ ኣትሌት ኮይኑ ኣሎ። ኣትሌት ተኽለማርያም መድሕን እውን ልክዕ ከም ናይ ዘርእሰናይ ታደሰ ናብ ብሉጽ ብቕዓቱ ክምለስ ምኽኣሉ ካልእ ዘሐጉስ ዜና ሃገራዊት ጋንታ ኣትሌቲክስ ኤርትራ ኮይኑ ኣሎ። ኣትሌት ተኽለማርያም መድሕን ኣብ ውድድር ኦሎምፒክ ለንደን ብሉጽ ብቕዓት ድሕሪ ምንጽብራቑ ድሕሪ ዘርእሰናይ ሻብዓይ ተርታ ሒዙ ምስ ብሉጻት 10 ኣትሌታት ናይቲ ውድድር ከም ዝተሰርዐ ዝዝከር እዩ። ኣብዚ እዋን ካብ ካልእ ግዜ ንላዕሊ ብርክት ዝበሉ ኤርትራውያን ኣትሌታት ኣብ ውድድር 10,000 ሜትሮ ኦሎምፒክ ሪዮ ዘሳትፎ ሚኒማ ሃሪሞም ምህላዎም ንሃገራዊት ጋንታ ኣትሌቲክስ ኤርትራ ድርዒ ኮይንዋ ኣሎ። ኣብ ሆላንድ ሄንግሎ ተሳቲፉ ናይ 5,000 ሜትሮ ሚኒማ ዘመዝገባ ኣትሌት ኣራር ዑስማን ዋላ እኳ ብሰንኪ ምጭብባጥ ጅማውቲ ኣብ ውድድር 10,000 ሜትሮ ኣይሳተፍ፣ ኣብ ቤጂን ዝሓለፈ ዓመት ሻድሻይ ተርታ ሒዙ ዘመዝገቦ ግዜ ግን ናይዚ ርሕቐት ሚኒማ ክኸውን ክኢልዎ ኣሎ። ባሕቲ ግንቦት ንኣሽቱ ኣትሌታት ኣብርሃም ሃብተን ሞገስ ሹማይን እውን ኣብ ሕቡራት መንግስታት ኣሜሪካ ኣብ ሳን ፍራንሲስኮ ብተኸታታሊ 27:53፣ 27:56 ግዜ ብምህራም ሚኒማ ኣመዝጊቦም እዮም። ብፍላይ ኣትሌት ሞገስ ሹማይ በዚ ዘመዝገቦ ሚኒማ ድሕሪ ክልተ ወርሒ ኣብቲ ኣብ ፖላንድ ዝእንገድ ናይ ጁኒየር ቻምፒዮን ኣትሌቲክስ ዓለም ንኤርትራ መዳልያ ከዕትራ ዝኽእል በዓል ብሩህ ተስፋ መንእሰይ ኣትሌት ኮይኑ ኣሎ። ክሳብ ሕጂ ኣትሌታት ዘርእሰናይ ታደሰ፣ ተኽለማርያም መድሕን፣ ኣራር ዑስማን፣ ንጉሰ ኣምለሶም፣ ኣብርሃም ተወልደን ሞገስ ሹማይን ሚኒማ 10,000 ሜትሮ ዘመዝገቡ ኤርትራውያን ኣትሌታት ኮይኖም ኣለዉ። ኣብ ውድድር 5,000 ሜትሮ እውን እንተኾነ ቅድሚ ሕጂ ብጎደሎ ንሳተፍ ዝነበርና፣ ሎሚ ግን ልዕሊ እቲ ከነሳትፎም እንኽእል ቁጽሪ ኣትሌታት ሚኒማ ከመዝግቡ ክኢሎም ኣለዉ። ሃገራዊ ፌደሬሽን ኣትሌቲክስ ኤርትራን ሃገራዊ ኦሎምፒክ ኮሚቴ ኤርትራን ምስ መሻርኽቶም ብምዃን ኣብ ጃፓን ድሕሪ ዝሰርዕዎ ልምምድን ውድድርን ኣትሌታት ዓወት ሃብተን ተኽሊት ተወልደብርሃንን ናይ 5,000 ሜትሮ ሚኒማ ከመዝግቡ ክኢሎም እዮም። ብፍላይ እቲ ንፈለማ ግዜኡ ኣህጉራዊ ውድድር ዘካየደን ምንኣስ ሓዉ ንኣትሌት ኣብርሃም ሃብተን ዝኾነ ኣትሌት ዓወት ሃብተ ኣብ ፖላንድ ኣብ ቻምፒዮን ኣትሌቲክስ ዓለም ኣብ ውድድር 5,000 ሜትሮ ብሉጽ ውጽኢት ከመዝግብ ትጽቢት ኣሎ። ኣብ ውድድር 5,000 ሜትሮ ኣትሌታት ኣሮን ክፍለ፣ ዓወት ተወልደ፣ ተኽሊት ተወልደብርሃንን ኣብራን ዑስማንን ሚኒማ ኦሎምፒክ ሪዮ ኣመዝጊቦም ዘለዉ ኣትሌታት እዮም። ገና ብሕጂ እውን ኣብ ኩሉ ርሕቐታት ውድድር ዘካይዱ ኣትሌታት ብምህላዎም ኣብ ኦሎምፒክ ሪዮ ማልያ ሃገራዊት ጋንታ ኤርትራ ንምልባስ ሓያል ቅልስ ክህሉ እዩ። መን ያሞ፣ መን ያሞ፣ መን ያሞ፣ መን ያሞ ዝብሉኺ መድፈና መዋእል ሕጅሳ ዝወፅእ ብሓዊ ሰጊራ ኩሉ ዝረኣየት። ኤርትራዊ ተቐዳዳማይ መርሃዊ ቅዱስ ክሳተፎ ዝቐንየ ሓደ ካብ ዝዓበዩ ሰለስተ ናይ ቅድድም ብሽክለታ ውድድራት ዓለምና ዝኾነ ጂሮ ዲኢጣልያ ትማሊ ሰንበት ተዛዚሞም። ኣብዛ ኣብ ከተማ ሚላን ዝተዛዘመት ናይ ፍጻመ መድረኽ ተቐዳደምቲ ብሓባር እዮም ክሳብ ቅጽበታዊ ውድድር በጺሖም። ኣብቲ ዝተኻየደ ቅጽበታዊ ውድድር ኢጣልያዊ ኒዞሎ ጊያኮሞ ተዓዊቱ እኳ እንተነበረ፣ ኣብቲ ቅጽበታዊ ውድድር ግቡእ ኣገባብ ስለ ዘይተኸተለ እቲ ውጽኢት ንኣንደክስ ንክያስ ተዋሂቡ። ኣብዚ ክካየድ ዝቐነየ ውድድር ኣብ መወዳእታ ዕዉታት ኮይኖም ዝተሸለሙ ድማ ኣብ ናይ ነጥቢ ውድድራት ቀዳማይ ኒዞሎ ጊያኮሞ ብ209፣ ካልኣይ ትሬንቲን ማታይ ብ184፣ ሳልሳይ ማዱላ ሳካ ብ163፣ ኩሎም ድማ ኢጣልያውያን እዮም። ኣብ ናይ ሓፈሻዊ ውህሉል ግዜ ናይ 21 መድረኻት ኢጣልያዊ ኒባሊ ካብ ክለብ ኣስታና ንውድድሩ ብ86 ሰዓትን 32 ደቂቕን 49 ካልኢትን ብምዝዛም ወናኒ ሮዛ ማልያ ጂሮ ዲጣልያ 2016 ኮይኑ፣ ካልኣይ ስቴቫን ቻቨስ፣ ሳልሳይ ኣሌክሳንድሮ ቫልቫርድ፣ 10ይ ሲስቶ ኮንስታንቲን፣ 37 ድማ መርሃዊ ቅዱስ። ኣብ ናይ መንእሰያት ዝተሓዝ ግዜ ቦብ ጃንግልስ ካብ ክለብ ኪክ ስቴፕ ንውድድሩ ብ86 ሰዓትን 41 ደቂቕን 20 ካልኢትን ብምዝዛም ወናኒ ጻዕዳ ማልያ ብምዃን ተሸሊሙ። ካልኣይ ሄናዮ ሳብስታይን፣ ሳልሳይ ኮንቲ ቫሌሪዮ፣ ሻዱሻይ ድማ መርሃዊ ቅዱስ። ኣብ ናይ ዓቐብ ዝተሓዝ ግዜ ስጳኛዊ ተቐዳዳማይ ክለብ ስካይ ሚኬል ኔቪ 152 ነጥቢ ብምውህላል ኣንበሳ ዓቐብ ጂሮ ኢጣልያ 2016 ኮይኑ፣ ካልኣይ ኪኔጎ ዳሚያኖ፣ ሳልሳይ ድማ ኣታፑማ ጆን ዳርዊን። ኣብ ናይ ጋንታት ዝተሓዝ ግዜ ክለብ ኣስታና ንውድድራ ብ260 ሰዓትን 2 ደቂቕን 35 ካልኢትን ብምዝዛም ብዝወሓደ ግዜ ክትዛዝሞ ከላ፣ ካልኣይቲ ካናዶለ ፕሮ ሳይክሊንግ ቲም፣ ሳልሰይቲ ሙቪስታር ቲም፣ ታሽዐይቲ ድማ ዳይሜንሽን ዳታ ብምዃን ውድድረን ዛዚመን። ኣብዚ ውድድር እዚ ኤርትራዊ ተቐዳዳማይ መርሃዊ ቅዱስ ብሉጽ ውጽኢት ከመዝግብ ትጽቢት እኳ እንተነበረ፣ ኣብ ሳልሳይ መድረኽ ብዘጓንፉ መውደቕቲ ንዝተረፈ እቲ ውድድራት መጉዳእቲ ተጻዊሩ እዩ ወዲእዎ። ምስቲ ዘጓንፎ መሰናኽላት ብምግንዛብ ከኣ እቲ ኣመዝጊብዎ ዘሎ ውጽኢት ዓቢ እዩ። መን ያሞ፣ መን ያሞ፣ መን ያሞ፣ መን ያሞ ዝብሉኺ መሰና መዋእል ሽሳ ዝወፅእ ብሓዊ ሰጊራ ኩሉ ዝረኣየት። ብምኽንያት ብሩራዊ ኢዮቤልዩ መዓልቲ ናጽነት ኤርትራ ብፈደሬሽን ኩዕሶ እግሪ ዞባ ማእከል ተሰሪዑ ዝተኻየደ ዋንጫ ናጽነት ናይ ምዕታር ውድድር ዝሓለፈ ሰንበት 29 ግንቦት ኣብ ስታዲየም ኣስመራ ተዛዚሙ። ኣብዚ ትማል ሰንበት ዝተኻየደ ግጥማት እምበኣር ፈለማ ንደረጃ ዝገጠማ ጋንታታት ገጀረትን ማይ ተመናይን እየን ነይረን። ከም ዝፍለጥ እዘን ክልተ ጋንታታት ናብዚ ደረጃ ቅድሚ ምብጽሐን ብዙሕ መስገድላት እየን ሓሊፈን። እዚ ስለ ዝኾነ ድማ ዋላ እውን እኳ ንዋንጫ ይብጻሓ እምበር ንክልቲኤን ግና ነቲ ናይ ደረጃ ዘካየደኦ ግጥም ዓወት ግድን ዘገድሰን እዩ ነይሩ። እዚ ከይኮነ ኣይተርፍን ድማ ኣብቲ ብቲፍቲፍታ ናይ ዝናብ ተዓጂበን ዘካየደኦ ግጥም ክልቲኤን ጋንታት ክሳብ 20ታት ዝነበረ ደቓይቕ ዝተፈርሓ ክመስላ ኣብ ማእከል ሜዳ ዝተሓጽረ ጸወታ ኣንጸባሪቐን። እንተኾነ ብ25 ደቓይቕ እቲ ብርቱዕ ዝናብ ዝሃርም ከምስል ከህድድ ዝወዓለ ማይ ዝግ ኣብ ዝበለሉ እዋን ተጻወትቲ ገጀረት ብኡ ንብኡ ንጸወታ ኣብ ትሕቲ ቁጽጽሮም ከእትውዎ ዕድል ብምርካቦም ብመሰረት ድማ ብብዝሒ ንልዳት መጋጥምቶም ኩዕሶ ልኢኾምሉ እዮም። እንተኾነ እታ ኣብ ትሕቲ ቁጽጽር ገጀረት ዝኣተወት ማይ ተመናይ ድሕሪ 3 ደቓይቓት ሓፈትፈት ብምባል ንልዳት ገጀረት ፈተነታት ከተካይደሉ ጀመረት። እንተኾነ ክልቲኤን ጋንታት ዋላ እውን ብብዝሒ ኩዕሶ ተላእኻ ብቐሊሉ ግን ዕላመአን ግና ክወቕዓ ኣይከኣላን። ስለዚ ድማ ክልቲኤን ጋንታት ብዘይ ሸቶ ንዕረፍቲ ወጻ። ተጻወትቲ ገጀረት ፍጹም ኣይተኻእሉን። ነቲ ዝረኸብዎን ኳዕሳሱ ሸቶኦን ንምውቃዕ ደኣ ተሃንደዱ። ጸወታ ብኸም ዝተገልጸ እናቐጸለ ከሎ ግና ኣብ 56 ደቂቕ ተጻዋታይ ገጀረት ሃብቶም ክብረኣብ ካብ ድሕሪት ልዳቱ ዝመጸቶ ኩዕሶ ብውሕሉል ኣገባብ ቀሊዑ ዋላ እኳ ንሸቶ ንምግባራ ዝከኣሎ እንተገብረ ኩዕሶ ግና ብቐሊሉ ክትምዝገበሉ ኣይከኣለትን። ብዘይካዚ ገጀረት ብብዝሒ ፈተነታት ንልዳት ማይ ተመናይ እንተገበረትሉ እኳ ሸቶ ግን ክትረክብ ኣይከኣለትን። በዚ ኮይኑ በቲ ግና ማይ ተመናይ ነቲ ኣብ መቐየሪ ተጻወቲ ኮፍ ኣቢላቶ ዝወዓለት ኣከፋፋሊኣ ሻም ፍስሃየ ድሕሪ ቀይራ ምእታዋ ግና ንእለቱ ጸወታ ተቐይረ። ከም መርኣያ ናይዚ ድማ ኣብ 74 ደቂቕ ሻም ካብ ሓላው ልዳት ጋንትኦም ሮቤል ኣማኑኤል ንዝተላእኸትሉ ኩዕሶ ብግቡእ ቀልዓ። ኩዕሶ ድማ ንሓላው ልዳት ገጀረት ሃኒባል ግርማይ ሓሊፋ ናብ እግሪ ተጻዋታይ ማይ ተመናይ ዳንኤል የማነ ኣበለት እሞ ዳንኤል ድማ ጣዒሙ ኣብ ሰኪዔት ኣቐሚጥዋ። ጸወታ ድማ ማይ ተመናይ 1 ገጀረት 0 ቀጸለ። ተጻወትቲ ገጀረት ድማ ነታ ዝተመዝገበቶም ሃንደበታዊት ሸቶ ንምሕዋይ እምበኣር ዝተፈላለየ ሜላታት እናተጠቐሙ ሸቶ ንምርካብ ናብ ልዳት ማይ ተመናይ ተመላለሱ። ኣብ 84 ደቂቕ እቲ ብተደጋጋሚ ንልዳት መጋጥምቶም ክፍትነሉ ዝወዓለ ሃብቶም ክብረኣብ እምበኣር ተቖሪጻ ንዝመጸቶ ኩዕሶ ናብ ሸቶ ንምልዋጣ ጣዒሙ ቀልዓ። ሓላው ልዳት ማይ ተመናይ ሮቤል ኣማኑኤል ድማ እተርከቡ መሲላቶ ዘለላ። እንተኾነ ግን ኩዕሶስ ንቁሩብ ደኣ ገፍሐት። ተጻወትቲ ገጀረት ዋላ እውን እኮ ኣብ ውዱእ ዝኾነ ደቂቓት ሸቶ ንመዝገቦም እምበር ነታ ዝተመዝገበቶ ንምሕዋይ ዘካየድዎ ጻዕሪ ግና ኣቃሊልካ ዝርአ ኣይነበረን። ገጀረት ጸወታ ክዛዘም ኣብ ዝተቓረበሉ ህሞት ድማ ቅላዕ መቕጻዕቲ ረኸበት እሞ ነታ ዝተረኽበት ቅላዕ መቕጻዕቲ ድማ ሮቤል ኣማኑኤል ሓላፍነት ወሲዱ ሃረማ። እቶም ብተደጋጋሚ ንልዳት መጋጥምቶም ክፍትንሉ ዝወዓሉ ኣጥቃዕቲ ገጀረት ዋላ እኳ ኣብ እግሮም ትብጻሕ እምበር ክጥቀሙላ ግን ኣይከኣሉን። እንተኾነ እቲ ብተደጋጋሚ ንልዳት መጋጥምቱ ክኹሕኩሕ ዝወዓለ ሃብቶም ክብረኣብ ግና ነታ ዕድል ዘይትህብ ብዘይ ዝኾነ ቅድመ ኩነት ተቐዳዲሙ ኣትሪሩ ቀሊዑ ከመዝግባ ከኣለ። ስለዚ ድማ ጸወታ ማዕረ ክኸውን ተገደደ። ዝተዋህበ ደቂቓት ብምእኻሉ ድማ ናብ ፍጹም ቅላዕ ኣምርሑ። እንተኾነ ማይ ተመናይ ኣብ ዘካየደቶ ናይ ፍጹም ቅላዕ ሸቶታት ከተስሕት ብምኽኣላን ገጀረት ድማ ሓንቲ ብምስሓታን ንኩለን ዝተዋህባ ቅላዓት ድማ ከተመዝግበን ብምኽኣላ ንደረጃ ሳልሰይቲ ኮይና ንውድድራ ገጀረት ፈጺማቶ። ድሕሪ እዚ ናይዘን ክልተ ጋንታት ጸወታ ዝሰዓበ እንተነይሩ፣ እታ ብተደጋጋሚ ንዋንጫ ናጽነት ኣብ ከብሓ ከተቐምጥ ዝበቕዓት ኣስመራ ቢራን፣ ከምኡ እውን እታ ንኩለን መጋጥምታ ስዒራ ናብዚ ናይ ናጽነት ግጥማት ዝሓለፈት ሲቲ ሰንተርን ንዋንጫ ዘካየዶ ግጥም እዩ ነይሩ። ናይዘን ክልተ ግጥም ካብ ፈለሙ ኣትሒዙ ኣዝዩ ትንፋስ ዝህብ ግጥም ድማ ነበረ። ኣብ ፈለማ 2 ደቓይቕ ድማ ሲቲ ሰንተር ካብ ሙሴ ገብረ ሚካኤል ሸቶ ብምርካብ ክትመርሕ ጀመረት። ብዝተመዝገበታ ሸቶ ዘይተዋሕጠላ ኣስመራ ቢራ ንመስመር መጥቃዕታ ብምሕያል ኣብ ውሽጢ 10 ደቓይቕ ነጋ መሓሪ ነታ ዝረኸባ ኩዕሶ ንመፈጸምታ ንምብጻሕ ዝከኣሎ ተቓለሰላ። ኩዕሶ ግና ኣብ ሓላዊ ውሉዳት ሲቲ ሰንተር ተርሃይማራ ተመልሰት። እንተኾነ ድሕሪ ቁሩብ ደቓይቕ እታ ክትምራሕ ዝወዓለት ኣስመራ ቢራ ኣብ 17 ደቓይቕ ካብ ሳሙኤል ተስፋ ገርግሽ ማዕረ እትገብራ ሸቶ ብምርካብ ንውጽኢት 1 ብ1 ገበረቶ። እዚ ጥራይ ኣይኮነን። ኣስመራ ቢራ ድሕሪ 3 ደቓይቕ ወልደ መኮንን ካብ መንገዲ ቅላዕ መቕጻዕቲ ብዝረኸባ ኣቢሉ ንጋንትኡ ካልእ ሸቶ ኣመዝገበላ። ጸወታ ድማ ናብ 2 ብ1 ኮነ። እንተኾነ እታ 2 ብ1 ክትምራሕ ዝወዓለት ሲቲ ሰንተር ኣብ 27 ደቂቕ ተጥቅዕ ኣብ ዝነበረትሉ ህሞት ዮናታን ሃብተስላሴ ብርእሱ ገጭኡ ንዝረኸባ ዕድል ናብ ሸቶ ክልውጠላ ብምኽኣሉ ሲቲ ሰንተር ተስፍኦም ቅሂሙ ዝጸንሐ ዳግማይ ክቕልቀል ጀመረ። ድሕሪ ዘን ብሓፈሻ ኣርባዕተ ሸቶታት ዝተመዝገበ ሸቶ ስለ ዘይነበረ ግን ዕረፍቲ 2 ብ2 ወጻ። ኣብ ካልኣይ ብረ ኣብ 52 ደቂቕ ብተደጋጋሚ ፈተነታት ከተካይድ ዝወዓለት ኣስመራ ቢራ ከም ልማዳ ናብ ልዳት መጋጥምታ ኣብ ዝተጸጋዓትሉ ንፈተነ ገበረታ። ብቐሊሉ ግና ንሸቶ ክትገብር ኣይከኣለትን። ብዘይካዚ ኣብ 58 ደቂቕ ብተደጋጋሚ ንልዳት ሲቲ ሰንተር ክፍትን ዝወዓለ እስማዒል ጅምዕ ዋላ እኳ ንፈተነ ተብቅዐ ብቐሊሉ ግና ንልዳት መጋጥምቱ በሲዑ ሸቶ ኣይረኽበን። ብወገን ሲቲ ሰንተር እውን እንተኾነ ኣብ 78 ደቂቕ ብናይ ኩሎም ምትሕግጋዝ ዝተረኽበት ኩዕሶ ሮቤል መዓሾ ክሳብ መወዳእታ ኮብኪብዋ ብምኻድ ተራር ኩዕሶ ንፈተነ ኣብቂዕዋ። ሓላው ልዳት ቢራ ግና ነታ ዝመጸቶ ኩዕሶ ንእለቱ ደኣ ካብ ሸቶ ምዃን ኣድሓና። ጸወታ ብኸምዚ እናቐጸሎ ከሎ ግና ኣብ ውዱእ ደቓይቕ ኣስመራ ቢራ ንዝረኸበታ ኩዕሶ ናብ ሸቶ ክትልውጣ ብምኽኣላ ግና ጸወታ ብዓወት ኣስመራ ቢራ 3 ብ2 ተዛዚሙ። ኣስመራ ቢራ ድማ ደጊማ ንዋንጫ ናጽነት ከተልዕላ በቒዓ። ኣብ መወዳእታ ድማ ዕዉታት ደያኑን ተጻወትትን ሽልማቶም ካብ ዝተፈላለዩ ሓለፍትን ናይ ክብሪ ዕዱማትን ተዓዲሎም። መንያሞ፣ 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 መንያሞ ዝብሉኺ መድፈና መዋእል ሒሳ ዝወፀት ብሓዊ ሰጊራ ኩሉ ዝረኣየት። ኮሚሽን ባህልን ስፖርትን ኤርትራ ንፈለማ ግዜ ንሃገራዊ ንጥፈታት ሰደቓ ቴኒስ ዝኣሊ ሃገራዊ ፌደሬሽን ዝሓለፈ ቀዳም 28 ግንቦት ኣቑሙ። ኣብቲ ሓለፍቲ ኮሚሽን ስፖርትን ባህልን ኤርትራ፣ ሃገራዊ ኮሚተ ኦሎምፒክ፣ ወከልቲ ሃገራውያን ፌደሬሽናት ስፖርት፣ ወከልቲ ስፖርት ዞባታትን ኣብቲ ዓውዲ ዝነጥፉ ግዱሳትን ዝተረኽብሉ መስራቲ ጉባኤ ምርጫ ኣካየድቲ ኣካላትን እቲ ኣብ ውሱን ቦታ ማለት ዞባ ማእከል ጥራይ ተሓጺሩ ንጥፈታቱ ብስሩዕ ከካይድ ዘይጸንሐ ዓውደ ስፖርት ዝርግሕኡ ኣብ መላእ ሃገር ክሰፍሕ ኣብተን መሰረት ስፖርት ዝኾና ኣብያተ ትምህርቲ ክተኣታቶን ዝርግሕኡ ክሳብ ላዕለዎት ትካላት ትምህርቲ ክሰፍሕን ቀረብ ናውቲ ስፖርት ዓውዲ ኣብ መላእ ሃገር ክማላእን ዝብሉን ካልእን ንዕቤት ስፖርት ዝሕግዙ ሓሳባትን ለበዋታትን ካብ ተሳተፍቲ ቀሪቡ ብሰፊሑ ከዓ ተዘትዩሉ። ነቲ ዘተ ስዒቡ ንዝመጽእ ዓመታት ደረጃ ሃገር ንዝካየድ ንጥፈታት ንእትመርሕ ኣካያዲት ኣካል ንምምራጽ ብኣምራጺት ኮሚተ ኣብ ዝተኻየደ ምርጫ ሓደስቲ ኣካየድቲ ኣካላት ሜጀር ብርሃነ ኢሳቅ ፕሬዚደንት፣ ዶክተር ሓጎስ ተኽለ ምክትል ፕሬዚደንት፣ ኣቶ ሰሎሞን ተኽለ ዋና ጸሓፊ፣ ወይዘሪት ሉና ፍስሃ ሓላፊት ኮሚተ ፋይናንስ፣ ኢንጂነር ኣብርሃም ገብረ ህይወት ሓላፊ ኮሚተ ቴክኒክ፣ ወይዘሪት ኣስማይት ዖባይ ሓላፊት ኮሚተ ውድድርን ስነ ስርዓትን፣ ወይዘሪት ዮዲት ተኽሉ ሓላፊት ኮሚተ ዳንነት፣ ወይዘሪት ሰሚራ ተኽለ ሓላፊት ኮሚተ ህዝባዊ ርክባትን ጸጥታን፣ ከምኡውን ወይዘሪት ሮዳስ ኣረጋይ ሓላፊት ንጥፈታት ምክትታል ደቂ ኣንስትዮ ኮይኖም ክመርሑ ብተጋባእቲ ተመሪጾም። ኣብ መዛዘሚ እቲ መደብ ኣብ ኮሚሽን ባህልን ስፖርት ኤርትራ ሓላፊ ንጥፈታት ሃገራዊ ኮሚተ ኦሎምፒክን ሃገራውያን ፌደሬሽናት ስፖርትን ኮሎኔል ሰሎሞን ስዩም ኣብ ዘስምዖ ቃል፣ ሓደስቲ ተመረጽቲ እቲ ፌደሬሽን ነቲ ዓውዲ ንምዕባይ ኣብ ዝካየድ ስርሓት ኣበርክቶኦም ክዕዝዙ ብምልባው፣ ኣብ ኩሉ ዘሰላስልዎ ንጥፈታት ደገፍን ምትብባዕን ኣካላት ስፖርት ከም ዘይፍለዮም ገሊጹ። ህዝባዊ ርክባት ኮሚሽን ባህልን ስፖርትን ኤርትራ። መንያሞ፣ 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 መንያሞ ዝብሉኺ መድፈና መዋእል ሽሳ ዝወፅእ ብሓዊ ሰጊራ ኩሉ ዝረኣየት።